ኣይፈልጥን እየ። ኣብ ይኣክል ዝዝከረኒ ኣነ ንኢሳያስ ንምቕታል ተባሂሉ ፕሮጀክት ወፂኡ ተባሂሉ ነፍሲ ወከፍ ኣባል በብኸተማ 500 ዶላር ኣውፂኡ። ኣበይ ከም ዝኣተወ እቲ ገንዘብ እውን ኣይፍለጥን እዩ ሕጂ። ጸብጻብ እውን ኣይተገብረን። ገለ ከተማታት ይፈልጥ ኣነ ምለሱልና ዝበላ እውን ኣለዋ። ካበይ ክመልሱሎም እዮም እንድዒ። ብድሕሪኡ እውን ተዋፅአ ገንዘብ ኣሎ። መሪሕነት እንድሕር ኣቑምካ ኣብ ናይ ኤርትራውያን ብፍላይ ኣብ ናይ ግብሪ ቃልሲ ወዳቒ እዩ፣ ኣየዕውትን እዩ። ስለዚ ክንእከብ ጽቡቕ እዩ፣ ሓሳብ ክንለዋወጥ ጽቡቕ እዩ፣ ክንወፍር ብሓደ፣ ክንምለስ ግን በቦታና። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መቸም ኣብዚ ማሕበራዊ ሚድያ ናይ ህዝብና ወይ ከዓ ናይ ሕብረተሰብና እንተሪኢኻ ኣዝዩ ዘናውፅ ዓይነት ሓበሬታ ብዝተፈላለዩ ወገናት። እቲ ቀንዲ ዘገርም ክፋል ድማ እንታይ እቲ ዕላማ ናቶም ንፁር ዘይኮነ ወይ ሓባራዊ መርገፂ ብዘይብሉ ሓደ ብዝመስሎ ንዝተፈላለየ ዕላማን ኣጀንዳን ዝሰርሑ ብሓደ ኢና ክንሰርሕ ኢልካ ይብገስ። ድሕሪ ዝተወሰነ ግዜ ግን ከም ወትሩ እንርእዮ ኣብ ሓድሕድካ ምብላዕ ይእቶን ክእቶ ጸኒሑን ኣሎን ይቕጽል ኣሎን። ኣብዚ እዋን እዚ ድማ ብዝተፈላለየ መንገዲ ሓደ እዩ እቲ መንገዲ፣ ኣብ ሓደ ዕላማ ኢና፣ ኣብ ሓደ እዩ ክበሃል ተጸኒሑ ነይሩ። እንተኾነ ኣብዚ እዋን እዚ እውን ብዝተፈላለየ መንገዲ እዚ ጉዳይ እናወፀ ንርእዮ ኣለና። ኣብዚኣ ሎሚ ነዊሕ ስቶሪ ክንርኢ ኢና፣ ዝተፈላለዩ ሓሳባት ክንርኢ ኢና። ስለምንታይ እየ ዝበኩም ዘለኹ? ምናልባት ደስ ዘይብለኩም፣ እዚ ክትሰምዑ ዘይትደልዩ ክትህልዉ ትኽእሉ ኢኹም። ንስኹም ደስ ስለ ዘይበለኩም ግን እዚ ሓሳባት እዚ ኣብ ህዝብና ይዝረብ የለን ወይ ከዓ ጽልዋ ይገብር የለን ማለት ኣይኮነን። ናይ ግድን ኩሉ ሰብ ክፈልጦ ኣለዎ፣ ክነቅሓሉ ኣለዎ። እቲ ሕማቕን ጽቡቕን ኣብ ሕብረተሰብና ዘሎ ኩሉ ተቐቢልና እቲ ዝበለጸ መደምደምታ ክንገብር ክንክእል ኣለና። ኣነ ሓንቲ ካብዚ ኩሉ ዝካየድ ዘሎ ጽቡቕ ዝረኽቦ እንተሎ እንታይ እዩ? እዚ ኩሉ ዘረባን ሓሳባትን ካብ ዓድና ርሒቕና ነውፅኦ ስለ ዘለና፣ ኣብ ሚድያ ኸ ንሰምዖን ንነብሮን ስለ ዘለና፣ ኮን ዶኾን ካብዚ ተማሂርና ዝበለፀ ሕብረተሰብ ንክንሃንፅ ይሕግዘና ኸውን ይብል ኣሎ ይብል ኢለ እየ ዝኣምን። እቲ ካልእ ኣገዳሲ ድማ መብዛሕትኦም ኣብዚ ንሪኦም ሕጂ ክልተ ሰለስተ ዓይነት መርገፂ ዘለዎም እዮም። ቀደም ዝነበሮም መርገፂ ካልእ፣ ሕጂ ዝሕዝዎ ዘሎ መርገፂ ኣይናዩ እቲ ትኽክል መርገፂ ናቶም ግን ነቲ ናይ ቀደም ድዩ ነቲ ናይ ሕጂ? ነቲ ሓደ ይቕረታ ኢልካ ሰብሲ እዚ ከምዚ ዝነበረ ሓሳበይ ተጋግየ ይቕረታ ኢሉ ሓድሽ መንገዲ ክጅምር ይኽእል እዩ። ኖርማል እዩ እዚ። ሕጂ ግን ክንሪኦ ኢና እንታይ ማለተይ ምዃኑ። እዚኣ እሱ ዝብላ ዝፀንሐ እዛ ኩላ ተቃውሞ በዚኣ ቅድሚ ሕጂ እንታይ ምስ ተዛረበ ተቃውሞ መፂዎ ነይሩ ተመስገን ኣብ ዝሓለፈ ኣርእየኩም ነይረ እንታይ ኢሉ ነይሩ። ሕጂ ብዛዕባ ዝመፀ ኣርእስቲ ድማ ብዙሕ ኣዛራቢ ኮይኑ ኣሎ፣ ክንሪኦ ኢና። Let's start with this one now. I'll give you this one. Let me clear this. ኣነ ተመስገን ካሕሳይ ዓው ኢለ እየ ተዛሪበ። ኣዲኡ ትግራዋይ ወይ በቡኡ ክኾኑ ይኽእሉ እዮም። Let me clear this. ኣነ ተመስገን ካሕሳይ ዓው ኢለ እየ ተዛሪበሉ። ዓው ኢሉ ዘይተዛረበ ካብ ትግራይ ዝውለድ ጨጉሪ ርእሲ ኣብ ደንበ ተቃውሞ ዘሎ። በዲኡ ትግራዋይ ወይ በቡኡ ትግራዋይ፣ ገሊኡ ካብ በቡኡን በዲኡን ትግራዋይ። ኣብ ደገ ወፂኡ ዘይተዛረበኩም እዩ። ሓንቲ So እዚኣ እያ ነይራ እታ ርእሲ። እዚኣ ምስ ወፀት ዓው ኣቢሉ ስለ ተዛረበ ኣዝዮም ብዙሓት ሰባት ናይ ትግራይ መበቆል ዘለዎም ኣብቲ ብርጌድ ንሓመዱ ይሳተፉን ይዋስኡን ከም ዘለዉ ስለ ዝገለፀ ካብ ውሽጢ ዝተፈላለየ ዓይነት ሓበሬታ ወይ ከዓ መርገፂታት ክመፅእ ጀሚሩ። ሓደ ብተደጋጋሚ ዝሰማዕናዮ እንተሎ ኣብዚ ቅንያት ብዝተፈላለዩ ወገናት እውን ሼር ክግበር ዝቐነየ ናይ ጆን ብላክ እዩ ነይሩ። ንስማዓዮ። ናይ ጆን ብላክ ግን ክልተ መርገፂ ከም ዘሎ ክንርኢ ኢና። Let's listen now. ንኤርትራ ትበሃል ዓዲ ታያታትና፣ ሓንቲ ነገር ግን ንኤርትራ ትበሃል ዓዲ ታያታትና ዝወደቑላ፣ ዓሌትና እተረፉላ፣ ብኣና ተደኒሳ ትነብር ዘላ ዓዲ የሕሊፍና ከም ዘይንህብ ዝኾነ ሰብ ክፈልጥ ኣለዎ። ኣነ ተቃዋማይ እየ። ኣነ ከምዚ እየ። እዛ ኤርትራ እዚኣ ተጓሒፋ ናብ ትግራይ ትግምጠል ዝብል ተቃዋማይ እንተልዩ እንተኾይኑ ግን ንዓና ኣንጻር እዚኣ ዝብላ ዘሎ ከም ተቃዋማይ መጠን ኣነ ከም ነብሰይ ወኪለ ክዛረብ ከለኹ ትኽክል እዩ ዝዛረበ ዘሎ። እቲ ጸገም ግን እዚኣ ዝብላ ዘሎ ድያ እታ መርገጺ ናቱ ወይስ እታ ጽንሕ ኢልና ንሰምዓ ሕጂ? እንታይ እዩ እቲ ጸገም? ኤርትራዊ ኮይንካ ንጉዳይ ናይ ኤርትራ ብፖለቲካ ክትፈላለ ትኽእል ኢኻ። ዲሞክራሲያዊ መንገዲ ክበሃል ከሎ እውን ፈደራላዊ መንግስቲ ዲኻ ትደሊ፣ ሰንትራላይዝድ ጋቨርንመንት ዲኻ ትደሊ፣ እንታይ ዓይነት ሶሻሊስት ዓይነት ዲሞክራሲ ዲኻ ትደሊ፣ ካፒታሊስቲክ ዓይነት ዲሞክራሲ፣ ዝተፈላለየ ዓይነት ክኸውን ይኽእል እዩ እቲ ዲሞክራሲ ዝበሃል ዘሎ። የማናይ ክንፊ፣ ጸጋማይ ክንፊ፣ ማእከላይ፣ ዝተፈላለየ ክኸውን ይኽእል እዩ። እቲ ዘሎ ጸገም ግን ኣብቲ ፖለቲካ ናይ ኤርትራ እቲ ንጹር መርገጺ ክኸውን ዘለዎ ብዛዕባ ጉዳይ ናይ ኤርትራ ክትዛረብ ተኮይንካ መጀመርያ ከም ኤርትራዊ ኮይንካ ኣብቲ ቴማ ናይ ኤርትራ ክትመፅእ ክትክእል ኣላ፣ ኤርትራ ክትመፅእ ኣለካ። ኤርትራ ክንብል ከለና እንታይ ማለት እዩ? ኤርትራ ንታሪኻን ንክብርታታን ንህዝባን ከተኸብር ኣለካ። እዚ እንታይ ማለት እዩ? ኤርትራ ታሪኽ ኣለዋ። እዚ ታሪኽ እዚ ድማ ፅቡቕን ሕማቑን ኣካል ታሪኽ ናይ ኤርትራ እዩ። ክትቅበሎ ኣለካ። ነቲ እናቆረፅካ፣ ነቲ እናገደፍካ ኣይኮነን። ሓመድ ዓዋተ ዝበሃል የለን ዶ ገለ እናበልካ ንዓኻ ዝጥዕመካ ጥራይ ምውሳድ የለን። ካልእ ኣካል ናይቲ ቃልሲ ኣሎ። ህዝቢ ኤርትራ ትሽዓተ ብሄራት ኣሎ። ነፍሲ ወከፎም ድማ ማዕረ ዕድላትን ማዕረ መሰልን ኣለዎ። እዚ ከትቕበሎ ዲኻ ወይስ ናይ ሓደ ወገን ሕቡእ ኣጀንዳ ኢኻ ተሳልጥ ዘለኻ? ከምኡ እውን እቲ ክብርታት ናይቲ ህዝቢ ኩሉ እቲ ሃይማኖታዊ ይኹን ብኩሉ ዓይነት ዘሎ ከም ዘለዎ ተቐቢልካ ክትቅፅል ትኽእል ዶ እዩ ትሕቶ። ሕጂ ንስማዓዮ፣ ቅድሚ ሕጂ እንታይ ኢሉ ነይሩ? እዛ ቪድዮ ኤዲት ገይሮም ኣብዚ ሶሻል ሚድያ ኣውሪዶም ኣለዋ። ኣነ ኣይኮንኩን ገይረያ። ባይ ዘ ወይ። ዕላማታት ናይ ሕጂ እንታይ ግበሩ? ፕሊስ ላይክ ግበርዎ እዚ ቪድዮ ናብ ካልኦት ክባፃሕ። ገለ እኮ እንደኾን ንቁሩብ ትለይ እንተሓገዘ ይፍለጥኒ። ሕጂ ቀደም ዝበሎ ድማ ንስማዓዮ። ሓንቲ ዓባይ ትግራይ ንኽምስርት ጥራሕ እዩ ሕልምና። ምኽንያቱ ፖለቲካ ረብሓ ተኾይኑ ካብ ምኽንያቱ ዕላማታት ናይ ሓንቲ ዓባይ ትግራይ ንኽምስርት ጥራሕ እዩ ሕልምና። ምኽንያቱ ፖለቲካ ረብሓ ተኾይኑ ካብ ምኽንያቱ ኣነ ኤርትራውነተይ ኣሚነ ደኣ እምበር ሽረ ዓድዋ ትግራይ ኢላ ኣነ ኣሚነ ተቓሊሰ ኣይፈልጥን እየ፣ ኣይክቃለስን ኢኻ። ፐርሰናል ናተይ ላይፍ ኣነ ወዲ ኣኮሎ ጉዘታ እየ፣ ወዲ ዛህላ እየ፣ ወዲ ሩባ ገንሰል እየ። ንኤርትራ ኣሚነ ደኣ እምበር ንትግራይ ኣሚነ ተቓሊሰ ኣይፈልጥን እየ። ኣያታተይ ንኤርትራ ኣሚኖም ኣብ ጎቦታት ሰሓት ተሪፎም። ተጋሩ ኢኹም ትብልና ኣለኹም። ትግራውነትና ኣሚና ተቓሊስና ተንኾን ነርና ቀደም ሰዓርናኩም። ምክንያቱ ተጋሩ ጀጋኑ እዮም። ኤርትራውነትና ኣሚንና ስለ ተቓለስና ግን ኤርትራ ትበሃል ናይ ኣንነትን ትምክሕትን። ሰሚዕኩም ኣለኹም። ሕጂ ንቐጽል። ሓዳሽ ቪድዮ ኣብዚ ለንቀነ ወፅያ ዘላ ናይ ተመስገን እያ እዚኣ፣ ንስማዓያ። ትግራዋይ ማለት ትርጉም እንታይ እዩ? ትግራዋይ ማለት ዘርኢ ዓሌት እዩ፣ ዜግነት ኣይኮነን። ስለዚ ትግራዋይ እንድሕር ኢልካዮ ኤርትራዊ ኣይኮነን ማለት ኣይኮነን። ስለዚ ነቲ ህግደፍ ክጥቀሙላ ፈቲኖም። ምክንያቱ ኩሉ ግዜ ንብርጌድ ንሓመዱ ትግራዋይ ትግራዋይ ዝብሎ ኤርትራዊ ኣይኮነን ንክብሉ እዮም። ንዓይ ግን ትግራዋይ ማለት ኤርትራዊ ዘይምዃን ማለት ኣይኮነን፣ ዘርኢ እዩ። ሶማላዊ ክትከውን ትኽእል፣ ናይጀርያዊ ክትከውን ትኽእል፣ ሱዳናዊ ክትከውን ትኽእል፣ ከም ኩሉ ከዓ ትግራዋይ ክትከውን ትኽእል። ስለዚ ኣብ ኤርትራ ኤርትራዊ ዜጋ ኮንካ ካብ ብዙሕ ክትውለድ ስለ ትኽእል፣ ናይ ኤርትራ ተፈጥሮ ከዓ ንሱ ስለ ዝኾነ ከም ዓቢ ነገር ገይሮም ከጋውሕዋ ፈቲኖም። ህግደፍ ከጋውሓ ምስ ጀመረ ድማ ንዓኣ ትቕብል ኣቢሎም ዝመፁ ሰባት ከ ኣለዉ፣ ተቓለስቲ። እዚኦም ሰባት እዚኦም መጀመርያ ክሰምዑኻ ሸውሃት የብሎምን፣ ማለት ክሰምዑኻስ ድሌት የብሎምን። ንእሽተይ ነጥቢ ክረኽቡ ከለዉ ከዓ ንዓ ተሸኪም እዮም ዝመፁ። ብከምዚ ክስራሕ ነገር የለን። ሶ ኣሉታዊ ርእይቶ፣ ጌጋታት ተልዩ ክእረም ኣለዎ። ስሕተት እንተልዩ እውን መቕፃዕቲ ዝግብኦ ተኮይኑ ክቕፃዕ ክእል እየ። ናይቶም ዝመልኦም ቪድዮታት ሙሉእ ሓላፍነት እየ ዝወስድ። ግን ቪድዮ ክትሰምዑ ኣለካ፣ ካብ መጀመርያ ክሳብ መወዳእታ ክትሰምዑ ኣለካ። ዝኣክል ሓበሬታ ክትከሰነ ጀሚርካ ፌር ኣይኮነን፣ ፌር ኣይኮነን። ስለዚ ሕጂ እውን ጌጋታት ተልዮም ክእረሙ ክእሉ እዮም። እቶም ጌጋታት ሓደ ብክልተ ተተዛሪብና ኣሎ። እንተዘይኮይኑ ስለ ዝኾነ ነቲ ናይ ምክታዕ ናይ ኣይዲዮሎጂ ተሓሳስባ ሰጊሩ ናብ ተግባር ዝኸደ መስዋእቲ ክኸፍል ዝጀመረ ስለ ዝኾነ ሎሚ ኦኬ፣ ክመለሳ ኢና። ነዋሕ ቪድዮ ሰለስተ ኣርባዕተ ፖይንትስ ኣልዒሉ ኣሎ። ኣብዚኣ ክንሪኦ ኢና። ብዛዕባ እዛ ትግራዋይ ዝብልዋ ሓንቲ ተደጋጋሚት ነጥቢ እያ። ሕጂ ኣይኮነን ዝብልዎ ኣብዚ ለንቀነ፣ ኩሉ ግዜ ዝተፈላለየ ሓበሬታ እንድዮም ዝቡና። ኣብቲ ሰላማዊ ሰልፊ ዝተገብረ እውን ሓንቲ ቪድዮ ሰይዶምለይ ነይሮም፣ ንረኣያ እዚኣ። ዓጋመና፣ እወ ተጋሩና፣ ለለ፣ ለለ፣ ለለ። እወ ዓጋመና፣ እወ ተጋሩና፣ ለለ፣ ለለ። እወ ዓጋመና፣ እወ ተጋሩና፣ ለለ፣ ለለ፣ ለለ። ሓማሴነይ ለለ፣ ዝዓዲ ዳዊተይ፣ ወደቦይ ኢሳቐይ፣ ለለ፣ ለለ፣ ለለ። ሰራየዋይ ለለ፣ ዝዓዲ ቢተወይ፣ ዝዓዲ ዋዜማይ፣ ዝዓዲ የሴፈይ፣ ለለ። ሶ እዚ ሓደ ካብቲ ኣብቲ ሰላማዊ ሰልፊ ዝተገበረ እዩ። ኣብ 29 ወርሒ 9፣ 2023። ኣብኡ ድማ ኣብቲ ምሸት ዝተገበረ ኮንሰርት፣ ደሃብ ፋቲንጋ ተሳቲፋ ነይራ። ዝተዛረበቶ እስኪ ክንሰምዕ። መስትያት ቤትና እንታይ ክብል ጸኒሑ? እቲ ስልጣንሲ ንመንእሰያት ኣሰጋጊርናዮ ኢሉ እሞ ኣነስ ኣይኣረግኩን። ኣደነሳእኻ። ኣደነሳእኻ። ብዝኾነ እዞም ደቀይ፣ ኣነ ደቀይ ጥራሕ እየ ዝኽእል፣ ካልእ ተዛሪበ ኣይክእልን እየ። ደቀይ ካብ ማህፀነይ ዝወፃኹም፣ ካብ ማህፀን ኤሪትራዊ ዝወፃኹም፣ ከመይ ኣለኹም? ደሓን ዲኹም? እንታይ ክብለኩም ደልየ መሲልኩም እዞም ደቀይ? ምዕዶ የድልየኩም እዩ፣ ሰብኡት ኢኹም። ግን ኣደ ወዲ 40 ምስ ኮነ ወዳ ወይ ወዲ 50 ምስ ኮነ ኩሉ ግዜ ከም ቆልዓ እያ ትሪኦ። ከምኡ ስለ ዝኾነ እየ ክምዕደኩም፣ ኣደ ስለ ዝኾንኩ እምበሪ ካልእ ኣይኮነን። እንታይ ክብል ደልየ፣ ቃልስኹም ንቃልሲ ሓርነት፣ ንዲሞክራሲ፣ ንመሰል፣ ንቅዋም ኢኹም ትቃለሱ ዘለኹም። እዚ ቃልሲ እዚ ክትቃለሱ ከለኹም ከዓኒ ብዙሕ ዋጋታት ከፊልኩም ኢኹም። ብሕጂ እውን ክትከፍሉ ኢኹም፣ ክትጽበይዎ ኣለኩም። ጸላእትና ከምቲ ዝበሎ ወዲ ኪሮስ እንታይ ኢሉ፣ ስጋዕ መዓስ ኢና ዳሳት ናይ ህግደፍ ከይድና ከነፍርስ? ሕጂ እሞ ዓበይቲ ዳሳት ኣይኮነን፣ ስግሬቶታት እዩ ዝገብር ዘሎ። ነዚ ስግሬቶ እዚ ደድሕሪኦም ክንከይድ ግዜና ክንቀትል ኣይኮናን ደቀይ። እዚ ቃልሲ ብኻልእ ክንቅልሶ ኣለና። ናበይ ገጽና ክንከይድ ኣለና ክንማየጥ ኣለና። ደድሕሪኦም ኣይንጎይን ኢና። ምኽንያቱ ዕላምኦም ንምድኻም እዩ፣ ከዳኽሙና እሞ ብርጌድ ንሓመዱ እዚ ሽም ሒዝዎ ዘሎ ናብ ካልእ ንኽቕይሩ ኢሎም እዮም ዘጓትቱና ደሎ እምበሪ ገንዘብ ስኢኑ ኣይኮነን ህግደፍ። ገንዘብ ደኣ እሞ እቲ ወርቂ ከበይ ከይዱ፣ እቲ ፖታሽ ከበይ ከይዱ? እዚኣ ክትፈልጡ ኣለኩም። እዚ ቃልስኹም ከዓኒ ብንቕሓትን ብብስለትን ክትርእይዎም ኣለኩም። ነዞም መራሕትኹም ሕጂ ተመሪጾም ዘለዉ ከዓኒ እንታይ ይብል መስለኩም ፈጣሪ? መጀመርታ ንፈጣሪኻ ክብር፣ ድሕሪኡ ኸዓ ንመራሕትኻ ክብር ይብል። መራሕትኻ ቅኑዕ ተኾይኖም ተኽብሮም፣ ቅኑዓት ድሕሪ ዘይኮይኖም ከዓ ትዘብጦም። ሓቀይ እንደ? ሕጂ ኣብዚኣ ብዙሕ ክዛረብ ኣይደልን እየ። ጸላኢኹም ይጸላእ፣ ጸላኢኹም ይጸላእ ይብለኩም። ሓንቲ ባንዲ ቆይማ ኣላ፣ መለይ ትበሃል ባንዲ። ብሓፈሻ ካብቲ ብዙሕ ዝበለቶ እታ ዝበለፀ ዝረኸብኳ፣ ከምታ ኣነ ብተደጋጋሚ ዝብሎ፣ እዚ ዝክየድ ዘሎ ባእስን ዕግርግርን ጠጠው ክብል ኣለዎ ብዘይ ዝኾነ ይኹን ቅድመ ኩነት። ስለምንታይ ሰብ እዩ ዝጉዳእ ዘሎ? ብዛዕባ ህይወት ናይ ሰብ ዘገድሰካ ተኮይኑ እሞ ከዓ ንዝኾነ ይኹን ፋይዳ ዘይብሉ እቲ ክሳራ ዝወርድ ዘሎ፣ እቲ ደም ዝፈስስ ዘሎ፣ እቲ ዕግርግር ዝኸውን ዘሎ ብማዕረ ንክልቲኡ ወገን ዝሃሲ እዩ። ኣበይናይ ወገን ናይቲ ኩነታት ኣለኻ? ብወገን መንግስቲ ዲኻ ዘለኻ? ተቃዋማይ ዲኻ ዘለኻ? እቲ ዝግበር ዘሎ ረፅምን ባእስን ፋይዳ የብሉን። ካብ መጀመርያ እዚኣ እያ እታ ኣርእስቲ ናተይ፣ እታ ዕላማ ናተይ። ቃልሲ ሰብ ንመሰሉ፣ ንዲሞክራሲ፣ ንፍትሒ ብካልእ መንገዲ ክቃለስ መዓት መንገድታት ኣሎ። እታ ዝበለፀት መንገዲ ድማ መጀመርያ ናትካ ነገር ግበር። እቲ ትቃወመሉ ኣብ ሓደ መንበር፣ ብፍላይ ንኤርትራ ፍትሕን ዲሞክራስን እንድሕር ኮይኑ፣ ኣነ ዝደልዮ መጀመርያ መትከላትካ ንፁር ክኸውን ክኽእል ኣለዎ። ዝተፈላለየ ዓይነት ኣጀንዳ፣ ዝተፈላለየ ዓይነት ዕላማ፣ ዝተፈላለየ ዓይነት ስነ ሓሳብ ሒዝካ ብሓደ ክሰርሕ ኣይትኽእልን ኢኻ። የስ፣ ኣብ ዲሞክራሲ ፍልልይ ናይ ሓሳብ ኣሎ እዩ፣ ግን መትከላትካ ተመሳሰልቲ ክኾኑ ኣለዎም። እቲ ሓደ እቲ ሃገር ኣይተድልን እያ፣ እቲ ሓደ እቲ ታሪክ ኣየድልን እዩ፣ እቲ ሓደ ስውኣት የብሎ፣ ንኸንቱ እዮም ተሰዊኦም፣ ንስውኣት ኣይነኽብር ኢና፣ እቲ ሓደ ባንዴራ ኣይቐበልን እየ እናበልካ ኣብ ሓደ መርገፂ እውን ኣብቲ መሰረት እውን ክትሰማማዕ ዘይትኽእል ተኮይንካ ንኽትቃለስ ዝኸበደ፣ ከምኡ ድማ እቲ ቃልሲ ንቕድሚት ኣይከይድን እዩ። እዚ ድማ ኣነ ዝብሎ ዘለኹ ዘይኮነስ እቲ ታሪክ፣ እቲ ፍጻሜ፣ እቲ ክውንነት መዓልታዊ ዝነግረና ዘሎ ነገር እንተሎ ብዛዕባ ናይ ኤርትራ፣ እቲ ቃልሲ ትማሊ ኣይኮነን ተጀሚሩ፣ ዓሚ ኣይኮነን ተጀሚሩ፣ ነዊሕ እዩ ገይሩ ዘሎ። እቲ ጸገም ግን ኣብቲ መሰረታዊ ነጥቢ ኣብ ውሽጣዊ ዓቕምና ክንኣምን ስለ ዘይንኽእል ዘለና። ተመስገን ዝብሎ ክትርእይዎ ኢኹም ሕጂ። ኣገይን ተመስገን ጥራይ ዘይኮነ ኸዓ ቅድሚ ሕጂ እውን እዚ ሰሜናያ ዝነበርና እዩ። ዝያዳ ንሱ ንዑ ከስፍሖ ኢሉ ስለ ዝመፀ እምበር ቅድሚ ሕጂ ቴዲ ፕረስ ዝበሃል ኢልዎ ዝነበረ እዩ። ክንርእዮ ክንሰምዖ እሞ ናብቲያ ክንቀፅል። ካናዳ ናይ ደላይ ፍትሒ ብጣዕሚ ዘሕዝን እዩ፣ ከም ትፈልጥዎ። እንተኽኢልኩም ፕሊስ ላይክ ግበርዎ እዚ ቪድዮ። ኣብዚ ቻነል እውን ሜምበርሽፕ ገይረ ኣለኹ። ሜምበርስ እንተትኾኑ ደስ ምበለኒ። ንቐፅል። ንተጋሩ ንኸይመፁና ንሕና ናይ ኤርትራውያን ጥራይ ኢና፣ ናይ ኤርትራ ብኤርትራውያን ዝብሉ ሰባት እዮም ኣብዚ ናህና ዘካይዱ ዘለዉ። ብፍላይ ኣብ ኖርዝ ኣሜሪካ ዘሎ ዕላምኡ ዘይነፀረ ማለት እዩ ኣብዚ ጉዳይ እዚ። ከም ትፈልጥዎ ቃልሲ ሲ ምሕዝነት እዩ። ብምሕዝነት ኢኻ ትቃለስ። ብናህና ጥራይ ዝበሃል ነገር የለን ኣብ ዓለም። ዋላ እቲ ለቢስካዮ ዘለኻ ከማን ናትካ ኣይኮነን። እዚ ቴድን እዚ ተመስገንን ንኤርትራ፣ ሽግር ኤርትራ ብኤርትራውያን ዝብል ኣይድግፍዎን እዮም ዘለዉ ወይ ይቃወምዎ ኣለዉ ንሳቶምን ኣብ ትሕቲኦም ዘለዉ። ስለምንታይ ሕጂ ተመስገን ከብርሃልና እዩ። ክምለሳ ኢና እዛ ቪድዮ ናቱ እውን። ንመለስ እስከ ኣብዚኣ፣ ኣብዚኣ ሓዳሽ ቪድዮ ናይ ተመስገን ዝያዳ ኣብኡ ከብርሃልና እዩ። መድረኽ ተቐይሩ እዩ። ስለዚ እቶም ናተይ መዛኑ፣ እቶም ናተይ ዕድመ፣ ሒቕታ ዘለኩም፣ ሕቶ ዘለኩም፣ ጸገም ዘለኩም፣ ፈቲኹም ድዩ ከይፈተኹም ድዩ፣ ተረዲእኩም ድዩ ኣይተረዳእኩም ድዩ፣ ምስቲ ናይ ህግደፍ ኣተሓሳስባ ዘይበለየልኩም፣ ምስ ኢሳያስ እውን ኣጸቢቕኩም ዘይተባተኽኩም ሰባት ክትኮኑ ትኽእሉ። ካልእ እውን ናይ ገዛ ርእስኹም ዝኾነ ኣረኣእያ ክህልወኩም ይኽእል እዩ። ንዓመታት ተማጒትና ኢና። ሓዴና ረቲዑ ይፈልጥን እዩ። ነቶም መንእሰያት መድረኾም ናይ ኣክሽን ፕላን ስለ ዘሎ ግን leave them alone። So እቲ ሓደ ክልተ ኣሉታ ዝረኣኹ ክእል እየ። So ሓደ ካብቲ ዝበሎ ኣብ ደንበ ተቃውሞ ቀሊል ዘይኮነ ጨጉሪ ርእሲ ካብ ትግራይ ዝውለድ ኣሎ። በብኡ በዲኡ፣ በብኡን በዲኡን ኢለ ገሊጸ። ኣብ ብርጌድ ንሓመዱ እውን ከምኡ ኣሎ ኢለ። ቀሊል ዘይኮነ ቁጽሪ ኣሎ ኢለ። ኣብ ብርጌድ ንሓመዱ ተጋሩ ጌርካ ናይ ሎም እዮም እቶም ናተይ ዕድመ ዝዛረቡ። ሽግሮም ንሱ እዩ። ዘርኢ ካብ ድላይ ክህልወካ ክእል እዩ። ኤርትራውነትካ ግን ይፈሓቕ ይውሰድ ማለት ኣይኮነን እዩ። ካባይ ንላዕሊ ኤርትራዊ ክህሉ ይክእልን እዩ። ስለዚ ናይ ህግደፍ ሓሳብ ክትከላኸሉ ክትብሉ ኣብቲ ናይ ህግደፍ መኣዲ ኣይንብላዕ። ስለዚ ናይ ቁጽሪ ጌጋታት ክህሉ ይኽእል እዩ። ጨጉሪ ርእሲ ምባል፣ ኣእላፍ ምባል፣ ምናልባት ናይ ቁጽሪ ኣጋንኖ ክህሉ ክእረም ኣለዎ ንሱ። እንተዘይኮይኑ ግን የለን ዝበሃል ነገር የለን። ብከባቢኻ ክትሓስቦ የብልካን። ኣብቲ ንስኻ ዘለኻዮ ከባቢ ስለ ዘየለ ኣብ ዶባት የለን ማለት ኣይኮነን። ገለ ዝኣመሰሉ ክሳተፍዎ ክቃለስዎ ጀሚሮም ዘለዉ ማዕበል እዩ። ይኹን እምበር ይኣክል ኮንካ እንተመጺኻ ካልኦት ፖለቲካዊ ሓይልታት ወይ ጥርናፈታት ከም ይኣክል፣ ከም ፈልሲ፣ ከም ብሩህ መጻኢ ገለ ዝኣመሰሉ ክሳተፍዎ ክቃለስዎ ጀሚሮም ዘለዉ ማዕበል እዩ። ይኹን እምበር ይኣክል ኮንካ እንተመጺኻ ሽግር እዩ። ፈልሲ ኮንካ እንተመጺኻ ሽግር እዩ። ብሩህ መጻኢ ኮንካ እንተመጺኻ ሽግር እዩ። ኣጋዝያን ኮንካ እንተመጺኻ ሽግር እዩ። ምውጣጥ ከም ዘሎ ግን ንሪኦ ኣለና ኢና። መን ሓዞም ንሪኦ ኢና። ምኽንያቱ ብርጌድ ንሓመዱ ብመንፈሱ ክብገስ ከሎ፣ ክጅምር ከሎ ኣድህቦ ዘይሃብሉ። እዚኣ ስምዕዋ ሕጂ። This is very important። ካብ ምንታይ ተበጊሱ እዩ ዝብል ዘሎ ብርጌድ ንሓመዱ፣ ካብ ምንታይ ተበጊሱ ዝብላ ዘሎ ኣርእስቲ ኣብዚኣ ስምዕዋ። ሎሚ ተኣንጒዶም ተሸብሺቦም ካብኡ ንላዕሊ ክሰርሑ ንሪኦም ኣለና። እዞም ሰባት እዚኦም ግን ብሓሳብን ኣካይዳን ናይ ብርጌድ ንሓመዱ ካብ መሰረቱ ዝድግፍዎ ዘይኮኑስ ዘይምለስ ማዕበል ምዃኑ ምስ ረኣይዎ እዮም። ዘይምለስ ማዕበል ምዃኑ ምስ ረኣኻዮ ዝመጸካ ድማ ክሓንቀካ ክእል፣ ከትርፈካ ክእል፣ ዕላማኻ ከስሕተካ ክእል፣ ክብትነካ እውን ይኽእል እዩ ዓቕሚ ተረኺቡ። ነዚ ኢና ሕጂ ደጋጊምና ጥንቃቐታት ንገብረሉ። ጥንቃቐታት ንገብረሉ። ምኽንያቱ ብርጌድ ንሓመዱ መበገሲ ዕላማ ኣለዎ። መበገሲ ስንቂ ኣለዎ። መበገሲ ስንቂ ድማ ነቲ ዓመፀኛን ነቲ ቀታሊኡን ስርዓት ካብ ሱሩ ንምምሓው ዝነቐለ እዩ። ንሱን ኣተሓሳስቡን ከጥፍእ እዩ ነቒሉ። ንሱ ዝፈጠሮም ባህሊ ከጥፍእ እዩ መፂኡ። ባህሊ ሕብረተሰቡ፣ ባህሊ ቃልሱ፣ ነፃነቱ፣ ሉዓላውነቱ ከጥፍእ ኣይኮነን መፂኡ። ብሽም ናፅነትን ሉዓላውነትን ስውኣትን ተጎልቢቡ ብባንዴራ ግን ናይ ባዕሉ ባህሊ ዘንፀባርቕ ሓይሊ ከጥፍእ እዩ መፂኡ። ካልኣይ ፅልኢ ፀሊኡ መፂኡ። ኲናት ፀሊኡ መፂኡ። ብፍላይ ድማ ኣብ ልዕሊ ህዝቢ ትግራይ ዝግበር ናይ ፅልኢ ዳንኬራ ከጥፍእ እዩ መፂኡ። እዚኦም እቶም መሰረታውያን መበገሲ እዮም። ብፍላይ ዝበላ ሰሚዕኩሞ ዶ? That's very important። ዳንኬራ ከጥፍእ እዩ መፂኡ። ናፅነትን ሉዓላውነትን ስውኣትን ተጎልቢቡ ብባንዴራ ግን ናይ ባዕሉ ባህሊ ዘንፀባርቕ ሓይሊ ከጥፍእ እዩ መፂኡ። ካልኣይ ፅልኢ ፀሊኡ መፂኡ። ኲናት ፀሊኡ መፂኡ። ብፍላይ ድማ ኣብ ልዕሊ ህዝቢ ትግራይ ዝግበር ናይ ፅልኢ ዳንኬራ ከጥፍእ እዩ መፂኡ። እዚኦም እቶም መሰረታውያን መበገሲ እዮም። ክንሓብኦ ናበይና ንደሊ? ኣብ ሽወደን ኣወል ስዒድ ምስ መፀ ዶ ኣይኮነን ማዕበል ተሲኡ? ኣወል ስዒድ እንታይ ገይሩ? መንደላይ እንታይ ገይሩ? ዘለዋ ዘይብላ እንታይ ገይሩ? ኲናት ይኣኽለና ጥራሕ ዘይኮነስ ተወሳኺ ናብ ኲናት ዝወስደና ካልእ ናይ ፅልኢ መኣዲ ኣየድልየናን ኢሉ እዩ ተሲኡ። ክትስእ ከሎ ግን ካብ ኩሉ ዓይነት መድረኽ እዩ ተሲኡ። ኣብዚኣ ንጹር ክኸውን እቲ እዚ ደርፍታት ወይ ኣወል ስዒድ ዝበሎ፣ ኣወል ስዒድ ዝበሎ ሲ ኣብቲ እዋን እቲ ኣወል ስዒድ ዝበሎ እንታይ ስለ ዝበለ እዩ ብፍሉይ ክሳብ ክንዱ ነውፂ ወይ ለውጢ ክገብር ዝኸኣለ ሲ ኣወል ስዒድ እንታይ ስለ ዝበለ እዩ? ኣወል ስዒድ ዝብል ዝነበረ ወይ እቲ ዝብሎ ዘሎ ደረፍቲ ዋላ ሓንቲ ቅድሚኡስ ናይ ኤርትራ ክናቱ ኢና ዶ፣ ወያነ ሓያል እዩ ዶ፣ ተጋሩ ከምዚ ክገብሩ እዮም ዶ ተባሂሉ ዶ ብዙሕ ይዝረብ ኣይነበረን። ብፍሉይ ኣወል ስዒድ ዝበሎስ እንታይ ነይሩ? ምናልባት ሓደ ካብቲ ንሱ ዝበሎ ዝበሃል ዝነበረ ኣብቲ እዋን እቲ እዚ እዩ ክኸውን ዝኽእል። ኩሉ ነገር ተወዲኡ፣ ተተሓሓዝ፣ ተሓቋቆፍ ኤርትራዊ። ሃገረይ እንተበልካ ህግደፍ እባ፣ ናይ እዝኒባ ናይ ኣፍንጫባ እንዳበሉ ብገዛእ ሃገርካ ከይትሕበን ብገዛእ ታሪኽካ ከይትማጎት ብገዛእ ሰራዊትካ ከይትኾርዕ ንሓድሕድካ ምትእምማን ከተጉድል ብረቂቕ ክሰርሕሉ ዝጸንሑ እከይ ውዲት ምስኦም ተቐቢሩ ኣሎ። ኣስተውዕል። መን እዩ ንገዛእ ወገኑ ሰራዊት ኤርትራ ይቀበር ዝብል? መን እዩ ንገዛእ ህዝቡ እዚ ደንቆሮ ህዝቢ ዝብል? መን እዩ ንገዛእ ኣዴታቱ ገመድ ይስቀላ ዝብል? መን እዩ ንገዛእ ታሪኹ ታሪኾም ኢሉ ዘጓኒ? መን እዩ ንገዛእ ሃገሩ ብውግእ ሕድሕድ ክትነድድ ትግራይ ትስዕር ዝብል? መን እዩ ንገዛእ ሰራዊቱ ብጀኖሳይድ ዝኸስስ? ብዘይካ ግለት ማለሊት፣ ብዘይካ ሓተላ ማለሊት፣ ብዘይካ ዝቋቕ ማለሊት። ሸር በልዎ፣ ሸር በልዎ። እዚ እዩ ነይሩ ሓደ ካብቲ ዝያዳ ኣወል ስዒድ ዝብሎ ዝነበረ ኣብቲ ግዜ እቲ። ካልእ እንተሎ ኣብ ኮሜንት ሰክሽን ግደፉለይ። ግን ሪሊ እታ ዝብላ ዝፀንሐ ኣወል ስዒድ ኤግዛክትሊ ኣብ ብካልእ መንገዲ ክንሪኣ ኢና ሕጂ። ሌትስ ጎ ቱ፣ ላይክ ግበሩ እሞ ሌትስ ጎ ቱ ሂር። ስለዚ እንታይ ክኸውን ዘለዎ? ኖ፣ ኣብዚኣ ዘይኮነት ኣብዚኣ ኣላትኩም ረይዋ እታ ኮንቨርሴሽን፣ እታ ዕላማ፣ እታ ኣወል ስዒድ ዝብላ ዝነበረ ካበይ ተበጊሱ ከም ዝኾነ ራዩ ኣብዚ። ንገረኒ እስኪ። እቲ ዋና ኣብ ትግራይ ምስ ዘለዉ ኣትሊስት ይሓሹ እዮም ምስ ዝበሃሉ ሓይሊ፣ ምናልባት ኣብቲ ኣርሚ ኮር ዘሎ ምስኡ ተሓባቢሩ ነቲ ናይቲ ከባቢ ፀጥታ እናሓለወ ድዩ ክፀንሕ ዘሎ? መንግስቲ ዘየለስ ህወሓት ስለ ዘፍቀርካ ንስኻ ንህወሓት ሂብካ ህወሓት ኢለ ኣፍቂረ ይኮንኩን ኣነ ነቲ ህዝቢ ትግራይ ዝወከሎ ብስራት ኣነ ንህወሓት ኣፍቂረ ይኮንኩን። ትሽቅጥ እንዲኻ ዘለኻ ኮይኑ ዝስምዓኒ ዘሎ። ኖ፣ ኣይኮንኩን ኣነ ሽቅጥ ነ እንታይ ዝብለካ ዘለኹ መሲል ዋላ ተጋሩ እዮም ፈሊጦሞ እቲ ሲክሬት ከመይ ጌርካ ምስራሕ ዘሎ። ንቐፅል። ኣብዚኣ ራይዎ እቲ ዕላማ ኣብ ኤርትራ ክኸውን ከሎን ኣብ ትግራይ ክኸውን ከሎን እንታይ ዓይነት ዳብል ስታንዳርድ ወይ ከዓ ክልተ ተፈላለየ መርገፂ ከም ዘለዎ። ህዝቢ ትግራይ ስጋብ ሕጂ ብፍታዊ ድዩ ብዘይፍታዊ ዝወከሎ መንግስቲ ኣሎ ማለት እስቲ እቲ መንግስቲ ዘለዋ ትግራይ ኣነ ሕጂ ኮንኩን ህዝቢ ትግራይ ዝመረፆ ከኽብር ግቡእ ኣለኒ መስለኒ። ማለት ዳስ ሳየት ሓደ ሓስብ ትግራይ ዝመረፆ ንከኸብር ግዴታ ኣለኒ ይብል ኣሎ። ስምዑ ሕጂ ከመይ ገይሩ ክሕዞ እዩ? እቲ ተጋዳላይ ብስራት ዝበሃል ዘሎ ትግራዋይ እዩ። ህዝቢ ትግራይ ኣይመረፆን እዩ። 30 ዓመት ተመሪፀ ይብል፣ ተመሪፁ ኣይፈልጥን። ኣብ 2000 ምርጫ ተኻይዱ ነይሩ፣ እዚ 2020 ማለት እዩ። ምርጫ ዝተገብረ እሱ ንኣብይ ኣሕመድ ቮት ኦፍ ፕሮቴስት እዩ ነይሩ። ንኣብይ ኣሕመድ ቮት ኦፍ ፕሮቴስት ከይትኩረር እዩ እምበር ኣይተመረፀን፣ ከመሓድር ኣይተመረፀን እዩ። ብዝኾነ እቲ ህዝቢ ንዑ ክኾኖ ዝኽእል መሪሕነት ኣለዎ ስጋዕ ሕጂ። ብሕጂ ክቕየር ይኽእል ይኸውን እዩ፣ ፀገም የብሉን። ግን እታ ዘላ ኣበይ ኣሎ? ኣበይ ኣሎ ቴድሮስ? እስኪ ንገረኒ። ኣይ ናይ ካብዚኣቶም ትግራዋይ ኢልኩም ትግምቱ ኣብዚ እዋን እዚ ነቲ ትግራዋይ ወዲ ሃገር ዜጋ ናይ ትግራይ ዝኾነ ሲ እቲ ኤርትራዊ በሃሊ ንሱ እዩ ብዛዕባ ትግራይ ዝማጎ ዘሎ። ተገማጢሉ ኣሎ እቲ ኢሜጅ። ኮንፊውዝ ከም ዝገብረኩም ፍሉጥ እዩ። ስምዕዎ ግን this is exactly እንታይ ዓይነት ዕላማ ከም ዘለዎም ኣብዚኣ ተመሊስና እውን እቲ ከነፅራ ክፍትን እዩ። ክንሰምዓ ኢና። ጀስት እቶም ተቃወምቲ ናበይ ድዮም ዘመልክቱ ዘለዉ? እቶም ተቃወምቲ እኳ ምምሕዳር ከም ዘሎ ኣሚኖም እኳ እዮም ሰላማዊ ሰልፊ ክንገብር ኢና ኢሎም። እቶም ተቃወምቲ ምምሕዳር ክህሉ እዮም ሰልፊ ዝገብሩ ኣለዉ። ህወሓት መንግስታዊ መሪሕነት ከይህልወና ከምዚ ገይሩ ኢሎም እዮም። ሕቶታት ክእሶ የመልክት። ህወሓት ከም መንግስቲ ኮይኑ ከምዚ ይገብረና ኣሎ። ኣብ ዘይከውን ክስታይ ከይነብል ብስራት ሓወይ ማለት እንታይ ዝብለካ ዘለኹ፣ ዓለም ንህወሓት ከም ደሎ ናይ ትግራይ ወኪል ገይራ ኣብ ናይ ፕሪቶርያ ስምዓት ኣትያ እያ። ሕጂ ህወሓት ፈቲና ፀሊእና፣ ኣነ ፈትየዮ ፀሊእዮ፣ ንስኻ ፈቲኻ ፀሊእኻዮ ኣሎ እዩ ኣብቲ ሃገር። ኣብቲ ሃገር ጥራይ ዘይኮነስ ከም ዝረኣኻዮ ልዕሊ ትግራይ ጥራይ ኮነስ ኢትዮጵያ፣ ኣፍሪቃ፣ ቀርኒ ኣፍሪቃስ ን50 ዓመት ፅልዋ ክገብር ዝፀንሐ ውድብ እዩ። ሓደ መዓልቲ ክትሓኮ ዋላ እንተደለኻ እውን ዝከኣል ኣይመስለንን። ኢሳያስ ከዓ ኣሎ እዩ ከምታ ትብላ ዘለኻ ኣብ ኤርትራ ተመሪፁ እዩ ኢሳያስ ባይ ዘ ወይ በታ ሓሳብ ናይካ ኣይኮነን። ከምኣ ተመሪፁ እዩ። ህዝባዊ ግንባር ሓርነት ኤርትራ ወኪል ናይ ህዝቢ ኤርትራ እዩ ነይሩ። በተሓሳስባ ብመንፈስ ኣብ ኤርትራ ኩለን እተን ትካላት ሒዙ ተመሪፁ እዩ። ኣበይ ኣለዋ? ንሳተን ኣብ ትግራይ ከምታ ልክዕ ኣብ ትግራይ ዘለዋ ሓንቲ ጋዜጣ ኣላቶ፣ ሬድ ሴል ኣላቶ፣ ኤፈርት ኣላፍቲኣ። እዚኦም ኩለን ከምታ ትብላ ዘለኻ ሸቐጥ እንድያ። እታ ሸቐጥ ዝበልኩኻ እኮ እሳ እኮ እያ። ሕጂ እንታይ እዩ ኢሳያስ እውን ኣብ ኤርትራ the same thing ከምታ ትብላ ኣለኻ እያ። ከምታ እታ ንዓኻ ትሕመካ እንተ ደኣ ኣልያ ኣብቲኣ ከማ እያ ንተጋሩ ትሕሞ። ኖ ኖ ይርዳእኒ እኳ እዩ። ኣነ ድለካ ዘለኹ ኣይርድእካን እዩ። ኖ ኖ ክንረዳዳእ ኣይንኽእልን እምበር ከመይ ጌርካ ምሳኻ ክንረዳዳእ ንኽእል እናሸቀጥካ እቲ ኣነ ሽቅጥ ሓደ ብስራት ኣብ ኮሚቲ ከይደ ኦኬ። ኣነ ዝሽቅጦ ምክንያት ወላ ሓንቲ የብለይን። ኣነ ድለካ ዘለኹ ኣብ ትግራይ መንግስትነት ይሕመቕ ይፀብቕ ኣሎ። ንኣብነት ኣሜሪካ ክትዛረብ ተደልያ ምስ መን እያ ትዛረብ ኣብ ትግራይ? ምስ መን ትዛረብ? ምስ ብሕጊ ዝተመረፀ። ናብ ኣሜሪካ እንታይ ትገብር ብስሩ? ዝኾነ ዓለም ለኻዊ ማለት እዩ፣ ዋላ ኢትዮጵያ። ብሕጊ ዝተመረፀ መንግስቲ ኣሜሪካ ከም ዘለዋ ትፈልጥ ኢኻ። ፌደራል መንግስቲ ናይ ኢትዮጵያ። So እዚኣ ደርፊ እዚኣ ልኡል ፍስሃየ ልክዕ ኤርትራ ሬፈረንደም ገይራ ባንዴራ ኣብ ዩናይትድ ኔሽንስ ወይ ሕቡራት መንግስታት ኣሜሪካ ባንዴራ ናይ ኤርትራ፣ እዛ ኦሪጂናል ባንዴራ ናትና ማለት እዩ፣ ቀይሕ፣ ቀጠልያ፣ ሰማያዊ ዘለዋ ምስ ተሰቕለት ሓጎሱ ንምግላፅ ዝደረፈ እያ ነይራ። ስለዚ there's so many confusion ኣብዚ ማለት እታ ደርፊ ሲ ኤርትራ ድሕሪ ክንደይ ፃዕሪ ናፅነታ ረኺባ፣ ልኡላውነታ ኣረጋጊፃ፣ ህዝቢ ዲሞክራሲ ብሬፈረንደም እወ ንናፅነት ኢሉ ስለ ዘድመፀ፣ ንሽዑ ድማ እታ ዝተሰቕለት ባንዴራ ንዓ እናንፀባረቐ ዝደረፈላ እዩ። ኣብዚ ንሪኦ ዘለና ግን እዛ ባንዴራ ትንብልበል ዘላ ባንዴራ ናይ ኣካል ታሪክ ናይ ኤርትራ እያ። ኣብዚ እዋን እዚ ግን እታ ደርፊ ንዓ ኣይትገልፅን እያ። በቲ ኮይኑ በቲ እዚ ደርፍታት እዚ ኣብ ፌስቲቫላት ናይ ኤርትራ ክድረፍ ከሎ ወይ ገለ ክግበር ከሎ ንፕሮፓጋንዳን ንፅልእን ዝጉስጉስ እዩ እዩ ዝበሃል ነይሩ። እቲ ሓቂ ክንዛረብ ተኮይንና ከምዚ ዓይነት ደርፊ ኣብ ታሪክና ዓቢ ሰረት ዘለዎ፣ ስምዒታትካ ዝትንክፍ፣ ኣዝዩ ንድሕሪት ዝወስደካ፣ ህዝብና ኣዝዩ ገጅፍ ዋጋ ከፊሉ ንዝረኸበ ናፅነት ብቃላቶም፣ ብወርቃዊ ቃላት ወቂጦም ነቲ ክውንነት ናይ ሽዑ ካፕቸር ዝገበረ ደርፊ ዝተደርፈ ደርፊ እዩ ነይሩ። ስለዚ ኩሉ እዚ ሰብ እዚ ንምንታይ እታ ደርፊ ክሰምዓ ከሎ ትኽክለኛ፣ ኣብ ትኽክለኛ ስነ ሓሳብ እንተለዉ ልክዕ 93 ዝነበረ ግዜ ከዘኻኽረካ ዝኽእል። ስለዚ ህዝቢ ኤርትራ ሬፈረንደም ገይሩ እወ ምስ ተደምፀሉ ባንዴሩ ማዕረ ካልኦት ሃገራት ኣብ ዩናይትድ ኔሽንስ ምስ ተሰቕለት ዝተደርፈ ደርፊ እዩ ነይሩ። ስለዚ ኣነ ዝሪኦ ዘለኹ እዚ ኣንፈት እዚ ፅቡቕ ኣንፈት እዩ። ካብቲ ዝነበረና ሓያል ሓንፍሽፍሽ ናብ ሓደ ኤርትራውነት ዝብል መንፈስ ንመፅእ ዘለና እዩ ዝመስለኒ ዘሎ። ከም ናተይ ርድኢት ክሪኦ ከለኹ፣ but still እቲ ናይ ባንዴራ I give it፣ ንግዜ ገዲፈዮ ኣለኹ። እዛ ባንዴራ ንክንደይ ግዜ ከምኡ ክትቅፅል ትኽእል? ቢካዝ ኩሉ ነገር እቲ ኣካል ናይቲ ታሪክና እዩ ዝወስድ ዘሎ። ስለዚ ሓደ ፅቡቕ ተበግሶ እንተሎ እቲ ሰብ ኣብ ሓደ ቀስ እናበለ እቲ ዝኽየድ ዝነበረ መንገዲ እናገደፈ፣ ስነ ሓሳብ እናገደፈ፣ ዋላ እቲ ደርፍታት ቀደም ክሕከኽ ኣለዎ፣ ክድምሰስ ኣለዎ ዝበሃል ዝነበረ፣ እዚ እዩ እቲ ብተደጋጋሚ ወገን ዝተፈላለየ ዘረባ ንሰምዖ ዝነበርና። እቲ ቀደም ገለገለ ወገናት ናይቲ ተቃወምቲ ዝብልዎ ዝነበሩ እንተነይሩ፣ እንታይ እዮም ዝብሉ ነይሮም? ኩላ ንፈልጦ ኢና። ሕጂ ግን ናበይ ገፅካ ይኽየድ ኣሎ እቲ ኩነታት ኩሉ ሰብ ይበርሃሉ ኣሎ። ስለዚ once and for all ፅቡቕ ተበግሶ እዩ። ስቲል ግን many many things unclear፣ ምክንያቱ ንፁር ስለ ዘይኮነ። ከም መለሳይ ናዛ ደርፊ just because ንካልእ ዕላማ ስለ ዝተገበረ ኣብዚ ቻነለይ እውን ተደጋጋሚ ዝሰምዖ እዩ። እታ ናትካ ንሓደ ሰብ እታ ደርፍን እቲ ሰብን ፈላሊኹም ተራኹሞ ዝበለፀ እዩ። ንኣብነት ናይ ወዲ ትካቦ ኣዝዩ ንቃልሲ ህዝቢ ኤርትራ፣ ንህይወት ህዝቢ ኤርትራ፣ ንታሪክ ህዝቢ ኤርትራ ዝገልፅ ኣዝዩ ፅቡቕ ደርፍታት ኣሎ። ቀደም ኣብ ኤርትራ ከሎ ዝደረፎ ትክክለኛ ነቲ ህርመት ናይ ህዝቢ ኤርትራ ዝገልፅ ዝነበረ። ምናልባት ሕጂ ፖለቲካዊ መርገፁ ናቱ ስለ ዝተቐየረ ኩሉ እቲ ናይ ቀደም ታሪኹ ደምስሶ ሕከኮ። እዚ ኣተሓሳስባ እዚ ኣዝዩ ፀቢብን ድሑርን ኣተሓሳስባን እዩ። ሰብ ክቀያየር ይኽእል እዩ። እቲ ዝፀሓፎ መፅሓፍ፣ እቲ ዝደረሶ ጥበብ ግን ንኤርትራ ምግላፁ ኣይተረፎን። ስለዚ እቲ ጥበብ ካብቲ ሰብ ፈሊኹም ረኣይዎ። ከምኡ እንተዘይኮይኑ ኩሉ ግዜ ኣብ ሓሸውየ ኢና ክንነብር። ሰባት ዝሃቡኻ ጥበብ ፍልጠት፣ ንኣብነት ኣልበርት ኣንስታይን ብዛዕባ ፊዚክስ ዝመሃዞ ነገር ድሕሪኡ ብፖለቲካ ናይ ካልእ ኣርእስቲ ስለ ዝቐየረ፣ ነቲ ናይ ሳይንሳዊ ዲስካቨሪ ናቱ ጓሓፎ ክትብል ድሕሪ ኮይንካ ናይ ብሓቂ ፀቢብ ኣተሓሳስባ ስለ ዘለካ እዩ። ስለዚ እቲ ፅቡቕ ጥበብ ውሰድዎ፣ እቲ ካልእ ነገር ግን ክትገድፍዎ ትኽእሉ። እቲ ጥበብን እቲ ሰብን ፈላሊኹም ተራኹሞ ኣፀቢቑ ፅቡቕ ናይ ኤርትራውያን ኣብ ሓደ መስመር ንኸምፅኣና ዝኸኣለ እዩ። ኣብቲ ውሽጢ ዘሎ ዝበዝሐ ኤርትራዊ ክነሱ ብገለ ወገናት ዝድፋእ ዘሎ ነቲ ኤርትራውነት ኣብ መንጎና ዘሎ ሓድነት ከፍርስ ዝኽእል ሓይሊ ኣሎ። ነቲ ከፍርስ ዝፍትን ዘሎ ሓይሊ ግን ንሕና ኣፍ ደገ ክንከፍተሉ የብልናን፣ ንሕና ነዳዲ ክንኮኖ የብልናን። እንታይ ደኣ ሸለል እናበልና ነቲ ነገር ከነብልኖ ክንክእል ኣለና። ደርፍና፣ እዚ ደርፊ እዚ ደርፍና እዩ፣ እቲ ታሪክ ታሪክና እዩ፣ እቲ ዝዝየም ዘሎን ዝድረፍ ዘሎን ኤግዛክትሊ ንታሪክ ህዝቢ ኤርትራ እዩ። ስለዚ እዚ ናብ ፅቡቕ ገፁ ዝኣንፈተ እየ ክብሎ ዝኽእል ኣነ። ብትኽክል ኣብዚኣ ቪድዮ እንታይ ንርኢ ፀኒሕና? ዝተፈላለየ ዓይነት መርገፂ ዘይነፀረ ኣካይዳ ከም ዘሎ ንርኢ ኣለና። ንግዜ ግን ንግደፎ። ግዜ ስለ ዘለና እቲ ዝበለፀ ዳኛ ግዜ ስለ ዝኾነ ንኩሉ እናፀረገን እናፅረየን ክኸይድ እቲ ግዜ። ስለዚ ግዜ ባዕሉ ክፈትሖ እዩ። ንእሽተይ ንስማያ እሞ ክንቅፅል ኢና ኣብታ ኔክስት ንእሽተይ መዕፀዊ ዘላ። ሰርሕዎ። መንነትና፣ ስምና፣ ታሪክ ኣቦታትና ዋጋ ዕዳጋ ኣትሒዝና ንምስርቶ ሃገር ክህሉ ኣይክእልን። ይኣኽለና ዝሓለፈ ግዜ። ስለዚ ናይ ገዛእ ርእስና መንነት ኣለና። ንሕና ኤርትራዊ ዝበሃል መንነት ኣየድልየናን። ኣቦታትና ዝሰርሕዎ ናይ ባዕሉ ኣቋፃፅራ ዘለዎ፣ ሎማዓልቲ ነኽብሮ ዘለና ሓድሽ ዝዓመቱ ቅማረ ዘለዎ፣ ፍልስፍና ዘለዎ ናይ ገዛእ ርእስና መንነት ኣለና። ዝኾነ ሓድሽ መንነት ኣየድልየናን። ናይ ጥልያን ኣየድልየና፣ ናይ ሻዕብያ ኣየድልየና። እንጂ ነዚ መንነት እዚ ክትጉሕፍዎ ክትክእሉ ኣለኩም። ኤርትራውያን ክንከውን፣ እቲ ኤርትራውነት ገደሉ ዘይኣቱ፣ እታ ኤርትራ ትበሃል ገደላ ዘይትኣቱ። ረሳሕ ኣስመራ ትበሃል ንዓ እንድሕር ደኣ ምድረ በዳ ተቐይርዋ። ሓንቲ ዓባይ ትግራይ ንኽምስርት ጥራሕ እዩ ሕልምና። ምኽንያቱ እንዳተራኸብና ክንመያየጥ፣ ክንዘራረብ፣ ቃልሲ ብደገን ብውሽጥን ኮይንካ ብሓባር ኮይንካ እዩ ዝካየድ። ስለዚ ንባዕልና ፃዕዳ ክዳን ዝገበርና TDF ኢና ማለት እዩ፣ እዞም ኣብዚ ዘለና። ብኸምኡ ክንሕዞ ኣለና። ናተይ ተራ ንእሽተይ እዩ። ኣነ ንእሽተይ እየ፣ እንታይ ክገብር ኢለ ናይ ፌስቡክ እንዳኣሉ ዓቕሚ የብሉ ገለ ዝበሃል የለን። ሰብ ብሓሳብ እዩ ዝቃለስ፣ ብሓሳብ ከዓ TDF ኮይንና ኣለና ወይ ድማ ህዝቢ ትግራይ ኮይንና ኣለና ማለት እዩ። ንሓመዱ ሲ፣ ዕሱባት ናይ ወያነን ባዕሎም ንሕና ተጋሩ ኢና ኢሎምና። ንሕና ተጋሩ ኢና። ተጋሩ ኢና ኢሎም ግን፣ እታ ናይ ፌደሬሽን ባንዴራ ኤርትራ ኣብ ቤተ መዘከር ዘላ ንዓ ኣልዒሎም ከም ኤርትራውያን ኮይኖም ቀሪቦም እዮም ዘብሉ ዘለዉ። ሰምሎ ግን እቲ ህዝቢ እንታይ እዩ? ነንሕድሕድ ሕጊ ናይዘን ሃገራት እዚአን ኣፍሪሶም ከለዉ ስቕ ኢሎም ርእይዎም ኣለዉ። እንታይ እዮም ዝገብሩ? ነቲ ምስ መንግስቲ ኣሎ ዝብልዎ ዘለዉ ዜጋ ነዚ ኣብ ዝተፈላለየ ኣህጉራዊ በዓሉ ካብኡ ክዕቀብ ከም ዘለዎ ብቐጥታ ኣይኮኑን ዝብሉኻ ዘለዉ። እዚ ከም ህዝቢ ስኻ ታክስ ፔየር ስለ ዝኾንካ፣ ታክስ ቀረጽ ትኸፍል፣ ብሕጋዊ መገዲ ድላይካ ዓይነት በዓል ከተብዕል መሰልካ እዩ። ነዘን ኩለን ሃገራት እዚአን you have the right of, you know, በቃ ክትእከብ፣ ባህልኻ ከተኽብር ኣብቲ መስርሕ። ኣብ ይኣክል ዝዝከረኒ ኣነ ንኢሳያስ ንምቕታል ተባሂሉ ፕሮጀክት ወፂኡ ተባሂሉ። ነፍሲ ወከፍ ኣባል በብኸተማ 500 ዶላር ኣውፂኡ። ኣበይ ከም ዝኣተወ እቲ ገንዘብ እውን ኣይፍለጥን እዩ ሕጂ። ጸብጻብ እውን ኣይተገብረን። ገለ ከተማታት ይፈልጥ ኣነ ምለሱልና ዝበላ እውን ኣለዋ። ካበይ ክመልሱሎም እዮም እንድዒ። ብድሕሪኡ እውን ተዋፅአ ገንዘብ ኣሎ። መሪሕነት እንድሕር ኣቑምካ ኣብ ናይ ኤርትራውያን ብፍላይ ኣብ ናይ ግብሪ ቃልሲ ወዳቒ እዩ፣ ኣየዕውትን እዩ። ስለዚ ክንእከብ ጽቡቕ እዩ፣ ሓሳብ ክንለዋወጥ ጽቡቕ እዩ፣ ክንወፍር ብሓደ፣ ክንምለስ ግን በቦታና። ክሳብ ኣብ ባይታ ምውራድ እውን በብኸተምኡ ሰብ ውፉያት ከምዚ መሪፅናዮም ዘለና ውፉያት 20 ድዮም 30 ኮታ ተወሲዱ ምውራድ እንድሕር ኮይኑ ናይ ምውራድ መንገዲ ንወስድ። ሓላፍነት ሙሉእ ግን ሕጂ እውን እቲ ከተማ ይወስድ ማለት እዩ። ሶ እዚኦም እዮም እቶም ዝረኣዩኒ ንዓይ። እዚኦም ህፁፅነት ስለ ዘድልዮም መንእሰይ ብርጌድ ንሓመዱ ክጥንቀቐሎም ዘለዎም። This is my personal opinion። ክንዮ እዚ ህግደፍ ብኻልእ መልክዕ ምቕፃል፣ ኣጀንዳ ናይ ህግደፍ ምስሳይ ብጣዕሚ ሓደገኛ እዩ። ዓይኒ ብፍላይ እዚ ሓድሽ መንገድታት ሕጂ ጀሚሩ ዘሎ፣ ብዓብዪ ድማ ፈሲ ሰላም ፋንድሬዚንግ ገይሩ ኣሎ ቅድሚ ሰለስተ መዓልቲ። ንዕኡ ኣልዒልና ክንዛረበሉ ኢና። መሰረታዊ ዕላማን መሰረታዊ መንፈስን ናይ ፈልሲ ምስ ብርጌድ ንሓመዱ ማንታ እዩ። ሓደ ዓይነት እዩ። ዝፈላሊ ነገር የብሉን። ሶ ኣብ መጨረሻ ክንዕወት ስምዕዎ፣ እቲ ፈልሲ ዝብሎ ዘሎን ብርጌድ ንሓመዱን ማንታ ይብሎ ኣሎ። ቀጽሉ ሕጂ ስምዕዎ። እንተኾይንና ናይ ሓባር ቃልሲ ከድልየና እዩ። ንጹር ዕላማ ከዓ ከድልዩና እዮም። ከምኡ ስለ ዝገበርና ከማን መሓዙት ንረክብ ማለት ኣይኮነን። ሓደ እቲ ጂኦፖለቲክስ ኣዝዩ ዝተሓላለኸ እዩ። ነፍሲ ወከፍ ሓይልታት ነናቶም ኣለዎም። ካልኣይ ኣብ ባይታ ወሪድና ንኽንቃለስ ሽታ ከቐምጦ ዝደሊ ኣነ ዝረኣየኒ ንስኻ ክረኣየካ ዘይክእል ኣብ ቅድሚት ዝዓበየ ጉዳይ መጽእ ኣሎ። እዚ ጉዳይ እዚ ድማ ናይ ኣብን ናይ ኢሳያስን ናይ ትማልን ሎምን ናይ ቀጻሊ ጉዕዞን ዝእምቶ ናይ ኢሳያስን ናይ ኣብን ሚስጥራዊ ርክብን ጽግዖ ጥራይ ዘለካ። ተደይ ተጸጊዕካዮ ኣይትስእን እዩ። ጥራይ ዝምርኮስ ጉዳይ ኣይኮነን ኣብ ቅድሜና ዘሎ፣ ናይ ብዙሓት ሓይልታት ጉዳይ እዩ። ሶ ትግራይ ካብ ዘላቶ ሓራ ንክትወፅእ ተኽእላ እዩ። ናይ ኣምሓራ ጉዳይ ኢሳያስ ኢዱ እንድሕር ስሒቡ ኦረዲ ዳኺምዎም ኣሎ። ኣብ ሰላም ከእትዎም እዩ። ኣብ ሰላም እቲኻ እቲ ኲናት ክቕፅሎ እዩ ኣብይ። That's ኣብይ ስትራተጂ። ናይ ኣብይ ስትራተጂ ንትግራይ እንታይ ገይርዋ? ብድሮንን ናይ ኤርትራ ሰራዊትን ካልኦት ሓይልታትን ገይሩ ኣዳኺምዎም። እዚ ከይወፃእኩ ከለኹ ኣብቲ ዝሓለፈ ዝመልኣኽዎ ቪድዮ ሓደ ሓደ ነገራት ህግደፍ ከለኻ ንዓ ተሸኪም እዮም ዝመፁ። ብከምዚ ዝስራሕ ነገር የለን። ሶ ኣሉታዊ ርእይቶ ጌጋታት ተልዩ ክእረም ኣለዎ። I have an opinion። ከም ዝኾነ ሰብ ከዓ ነፃ እየ። ድላየ ክዛረብ ከዓ ሶ እቲ ሓደ ክልተ ኣሉታ ዝረኣኽዎ እውን በቶም ኣድቫይስ ሓንቲ እያ። ምሳኹም ብኣካል ዘይወዓለ ሰብ ስለ እተዛረበኩም እዚ ናተይ ዕድመ ዘምፅኦ ሓሳብ መጨቃጨቂ በብኡ በዲኡ በብኡን በዲኡን ኢለ ገሊፀ። ኣብ ብርጌድ ንሓመዱ እውን ከምኡ ኣሎ ኢለ፣ ቀሊል ዘይኮነ ቁፅሪ ኣሎ ኢለ። ኣብ ብርጌድ ንሓመዱ ተጋሩ ጌርካ እና ኢሎም እዮም እቶም ናተይ ዕድመ ዝዛረቡ። ሽግሮም ንሱ እዩ። ዘርኢ ካብ ድላዩ ክህልወካ ይኽእል እዩ። ኤርትራውነትካ ግን ይፈሓቕ ይውሰድ ማለት ኣይኮነን። ካባይ ንላዕሊ ኤርትራዊ ክህሉ ይክእልን እዩ። ስለዚ ናይ ህግደፍ ሓሳብ ክትከላኸሉ ክትብሉ ኣብቲ ናይ ህግደፍ መኣዲ ኣይንብላዕ። ስለዚ ናይ ቁፅሪ ጌጋታት ክህሉ ይኽእል እዩ። ጨጉሪ ርእሲ ምባል ብርጌድ ንሓመዱ ሓደ ካብቲ ዘካትዕ ዝቐነየ እምበኣር ናይ መንነት ዝቃለሱ ኣለዉ፣ ትግራይ ትግርኝ ኣለዉ፣ ኣጋዝያን ኣለዉ፣ ዝተፈላለዩ ፖለቲካዊ ፓርቲ ኣለዉ፣ ናይ ኣውራጃ ምንቅስቃስ ኣለዉ። ንኩሉ ኣኪቡ ዘሎ የለውን ክትብል ኣይትኽእልን ኢኻ። ግን ኩሎም ብርጌድ ንሓመዱ መሲሎም እዮም ዝቃለሱ ዘለዉ። ተካትዓና ከዓ ንሳ እያ። ኣብ ሰሜን ኣሜሪካ ካልኦት ፖለቲካዊ ሓይልታት ወይ ጥርናፈታት ከም ይኣክል፣ ከም ፈልሲ፣ ከም ብሩህ መጻኢ ገለ ዝኣመሰሉ ክሳተፍዎ ክቃለስዎ ጀሚሮም ዘለዉ ማዕበል እዩ። ይኹን እምበር ይኣክል ኮንካ እንተመጺኻ ሽግር እዩ። ፈልሲ ኮንካ እንተመጺኻ ሽግር እዩ። ብሩህ መጻኢ ኮንካ እንተመጺኻ ሽግር እዩ። ኣጋዝያን ኮንካ እንተመጺኻ ሽግር እዩ። ምውጣጥ ከም ዘሎ ግን ንሪኦ ኣለና ኢና። መን ሓዞም ንሪኦ ኢና። ምኽንያቱ ብርጌድ ንሓመዱ ብመንፈሱ ክብገስ ከሎ፣ ክጅምር ከሎ ኣድህቦ ዘይሃብሉ ሎሚ ተኣንጒዶም ተሸብሺቦም ካብኡ ንላዕሊ ክሰርሑ ንሪኦም ኣለና። እዞም ሰባት እዚኦም ግን ብሓሳብን ኣካይዳን ናይ ብርጌድ ንሓመዱ ካብ መሰረቱ ዝድግፍዎ ዘይኮኑስ፣ በታ ዓቕሙ ከማን ኢሳያስ ንሰውራ ኤርትራ ተጠቂሙ ተወሊድካን ዕትብትኻ ተቐቢሩ ጎልጎልካ ወዲእኻ ዝዓበ ዘይበቅቕ ህዝቢ እዩ ኣዕብዩና። እቲ ኸክፉኡ ኸዓ ሻዕብያን ህግደፍን ኣርእዮምና። ነቲ ኸክፉኡ እንዳኣለና ነቲ ጸጽቡቕ ንምምላስ ድማ ሓላፍነት ወሲድና ንሰርሕ ኣለና። እዚ ንዓይ ዘለኒ ስነ ልቦናን ሓሳብን። በቲ ኮይኑ በቲ ነዊሕ ቪድዮ እንድዩ ኩሉ ክንሰምዖ ኣይንኽእል ኢና። ሕልፍ ሕልፍ እናበልኩ እየ ከስማዓኩም ጸኒሐ። ግን ኣገይን መዓት ዘይነጸረ ኩነታት ከም ዘሎ ንጹር እዩ። ሰብ ግን ኩሉ እንታይ ይካየድ ኣሎ፣ እንታይ ዓይነት ከይዲ ኣሎ፣ ኣነ ዝበኩም ዘለኹ ሓበሬታ መደምደምታ ናትኩም ክትገብሩ እዩ። ንስኻ ስለ ዘይፈተኻዮ ወይ ንስኺ ስለ ዘይፈተኽዮ እዚ ሓበሬታ እዚ ጽልዋ ይገድፍ የለን፣ ኣብ ሕብረተሰብና ይስማዕ የለን ወይ ኣብቲ ፖለቲካ ቦታ የብሉን ኢልኩም ከይትሓስቡ። ኩሉ ሰብ ክፈልጦ ኣለዎ። እታ ዝበለጸት መድሃኒት ግን ሓደ ንቅሓትካ ምልዓል፣ ኩሉ ሰብ ክነቅሕ ክኽእል ኣለዎ። እቲ ካልኣይ ድማ ኩሉ እዚ ነገራት እዚ ግዜ ዝመልሶ ሕቶ እዩ። ንግዜ ጥራይ ንሃቦ፣ ዓቕሊ ጌርካ ምጽባይ እቲ ዝበለጸ መድሃኒት እዩ። እንተኾነ ነፍሲ ወከፍ ሰብ እናነቕሐ እቲ ቀንዲ ኣገዳሲ ኣብዚ እዋን እዚ ንኤርትራውያን ዘድሊ ኣብቲ ጂኦፖለቲካ ናይቲ ዓድና እንተሪናዮም ብዙሕ ስግኣታት ኣሎ። ሕጂ እውን እንተኾነ ወላ እኳ ናይ ሰላም ሃዋህው እንተነበረ ስቲል ስግኣታት ብዙሕ ኣለዉ። ስለዚ ከምቲ ወትሩ ዝበሃል ንኤርትራውነት ሓድነት ኣገዳሲ ባእታ እዩ ኣብዚ ሕብረተሰብ እዚ። ኣክንዲ እቲ ምውሓድና ኣብ 30 ዓይነት ክንመቓቐል ኣይግባእን። ስለዚ ካብ መዓልቲ ናብ መዓልቲ እቲ ጂኦፖለቲካ ናይቲ ዓዲ ኣዝዩ ዘሐጉስ ወይ ዘዕግብ ኩነታት ኣይኮነን ዘሎ። ብዙሕ ምስጢራውነት ኣለዎ እቲ ዞባ። ስለዚ ቀርኒ ኣፍሪካ ኣገይን ናይ ኣሜሪካ ኣካይዳ ንሪኦ ኣለና። ጎቦ ጎቦ ትኸይድ ኣላ፣ ዝድለ ቦታ ኣይረኸበትን ኣላ። ስለዚ ገለ ነገር ክትፈጥር ከም ትኽእል ከም ንጹር ኮይኑ እቲ ህዝቢ ኣብ ሓደ መስመር ክመፀሉ ዝኽእል ከይተፈራረድካን ከይተፀራረፍካን ተኸባቢርካ ኣብ ዓበይቲ መትከላት ኣብቲ ሓድነት ናይቲ ህዝቢ ኣብ ናፅነት ናይቲ ህዝቢ ድሮ ኣብዚ ደንበ ተቃውሞ ዝነበረ ብዙሕ ሕንፍሽፍሽ ምናልባት ተስተውዕሉሉ እንተለኹም ቀስ እናበለ ከምዚ ጋሻ ውሕጅ መፂኡ ሕውስውስ ዘብሎም መድሕሪ እዩ እናሃደ ምስ ከደ ህድእ ዝብል ብዙሕ ከምኡ መንፈስ ንርኢ ኣለና። ቅድሚ ክንደይ ዓመታት ኣብዚ ደንበ ተቃውሞ ዝነበረ ዝርግርግ ምስዚ ናይ ሎሚ ክንሪኦ ከለና ህድኣት ኣለዎ። እዚ ክበሃል ከሎ ብዙሕ መንእሰይ ተጸልዩ ነይሩ እዩ። ሕጂ ግን እናሃደ ይኸይድ ኣሎ። ስለዚ ዓቕሊ ጌርካ ተቐላጢፍካ እስኻ ከምዚ ንስኻ ከምዚ ንስኻትኩም ከምዚ እዚ ከምዚ ከይበልካ ብዙሕ መንእሰይ ብፍላይ ንኡስ መንእሰይ ብብዙሕ ነገር ተዘራሪጎን ተሓዋዊስዎን ስለ ዘሎ ህድእ ኢልካ ምስትውዓል ጌርካ ሓሳብ እናሃብካ ምኽሪ እናሃብካ ፋክት እናምፃእካ ጭብጢ ዘለዎ ሓበሬታ እናሃብካ እዚ ነገር እዚ ክጠቅም ከም ዘይክእል ናሽናል ኢንተረስት ንሃገራዊ ረብሓ ኣቐዲምካ ክትከይድ ከም ዘለካ እናጎስጎስካ ብፀርፍን ብዘለፋን ብንዕቀትን ብብድዐን ክኸውን ኣይክእልን እዩ። ስለዚ ብስለት ብዝተሓወሶ ርጉእ ኢልካ እንድሕር ከይድካ ኩሉ ነገር ክስገር ይኽእል እዩ። ካብ ዓድና ርሒቕና ኣብ ዓዲ ዲሞክራሲ ከለና ኢና ሓቢርና ክንመያየጥ ዘይከኣልና ዘለና። እቶም ትማሊ ደም ዝፋሰሱ ዝነበሩ ተጋሩን ፈደራልን ኣብ ምንታይ በፂሖም ኣለዉ? ሰላም ገይሮም ናብ ካልእ ቻፕተር ሰጊሮም ኣለዉ። ዘሕዝን ክፋል ንሕና ግን ደጓፋይ ተቃዋማይ ተባሂልና ስቲል ኣብ ተመሳሳሊ ዕንኪላሎ ወሪድና ንርከብ። ካብቶም ትማሊ ትማሊ ብዙሓት ተቃወምቲ ከምዚ ዝብሎ ዝነበረ ተመስገን ምስ ትግራይ ይደናገፁ ነይሮም። ትግራይ ከምዚ ክትኮን ኣላ። ትግራይ ግን ሙቭ ገይሮም እዮም ሎሚ ምስ ኢትዮጵያ ተዓሪቆም ጉዳዮም ይሰርሑ ኣለዉ። እቲ ዘሕዝን ዘይቀተለ ደም ዘይጨፍጨፈ ደም ዘየፍሰሰ ኤርትራዊ ኣብ ደገ ዘሎ ከም ፀላኢኻ ጌርካ ንሳቶም ዝገደፍዎ ንሕና ክንትክኦ ምፍታንና ናይ ብሓቂ ዘሕዝን ኮይኑ እዚ ክውገድ ዘለዎ እዩ። ንብዙሕ ሰብ ፀልዩ ዘሎ እዩ። And I hope ካብዚ እናተምሃርና ከድና ኣንፈትና ክንዕሪ። ፕሊስ ላይክ ግበርዎ፣ ናብ ካልኦት ከም ዝባፃሕ ግበርዎ። ገለ ኮን ዶ ኮን ሰብ ይሕግዝ ዝኸውን ብዝብል መንፈስ እየ ገይረዮ ዘለኹ። ከም ወትሩ ናትኩም ሓገዝ ናትኩም ደገፍ የድሊ እናበልና ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ምስዛ ብልፅቲ ደርፊ ናይ ልኡል ፍስሃየ ክገድፈኩም እየ።